ሌላ ናሆምን ኤልሳን ኣብቲ ዝመሃሩሉ ቤት ትምህርቲ ነበረ። ኤልሳ ኩሎም መምሃራን ዝፈትዋ ጽቡቕ ነጥቢ ተምጽእ ነበረት። ናሆም ድማ ረባሽን መሸገርን ስለ ዝነበረ ብመምሃራን ኣይፍቶን። ብኸምዚ መልክዕ ግዘ ኸደሞ 7ይ ክፍሊ ኣብ ዝበጽሑሉ ግዘ ኤልሳ ብናይ ናሆም ኩነታት ትግረም ስለ ዝነበረት ቅርብ ኢላ ንኽትመኽሮ ሓሰበት። ኤልሳ ንተግባር ናሆም ንምቕያር ኩሉ ሻብ ትረኽቦ፣ ነቲ ዘይተረድኦ ክተርድኦ ትፍትን ነበረት። ከምዚ እንዳበለ እውን ቀልድን ፀዋታን ሰሓቕን ናይ ናሆም ንኤልሳ ማሪኽዋ። ኣብ ዕረፍቲ ይኹን ኣብ ፋዱስ ኩሉ ሻብ ምስ ናሆም ጊዜኣ ተሕልፍ ጀመረት። 9ይ ክፍሊ በፂሖም ብሓደ እንዳተምሃሩ ዋላ ተነበሩ። ኤልሳ ግና ናይ ቀደም ናይ ትምህርቲ ድሌታ ቀነሰ። ምስ ናሆም ምፅዋትን ምውጋዕን ኣብዝሐት እሞ ስድራ ኤልሳ ተጨኒቖም ደጋጊሞም ዋላ ተመኸርዋ። ኤልሳ ግና ክሰምዖም ኣይከኣለትን። ኤልሳ ብናይ ናሆም ፍቕሪ ወደቐት። ናሆም ብትምህርቱ ንፉዕ ዋላ ተዘይነበረ ቀልደኛን ምልኩዕን ነበረ። ኤልሳን ናሆምን ፍቑራት ኮይኖም ስለ ዝነበሩ ስድራ ኤልሳ ንናሆም ክትረሕቆ ነገርዋ። ግና ኤልሳ ፍቕሪ ናይ ናሆም ስለ ዝነበራ ክሰምዖም ኣይከኣለትን። ውፅኢት ኤልሳ እንዳተሓተ ብዝመፀ ቁፅሪ ምስ ስድራኣ ምስ ምዕማቕ ኣበያ እሞ ካብቲ ትነብረሉ ዝነበረት ቦታ ጠፊኣ ናብ ካሊእ ቦታ ኸደት። ኣብቲ ዝኸደቶ ቦታ ብነፃነት ምስ ኣፍቃሪኣ ክነብርን ትምህርታ ክትቅፅልን ከም ትኽእል እዩ ዝመሰላ። ይኹን ደኣ እምበር ከም ዝሓሰበቶ ኣይፀንሓን። ናሆም መስተ እንዳሰተየን እናሰኸረን ክበኣስ ጀመረ እሞ ህይወታ ኣብ ዘስግእ ቦታ በፅሐ። ኣብ ሓደ ንእሽተን ካፌ እናሰርሐት ዝተሓተ ናብራ ህይወት ይመርሑ ነበሩ። ብትምህርታን ናብራኣን ተዳኸመት ኤልሳ ምኽሪ ስድራኣ ዘይምስማዓ ኣጣዓሳ። ንናሆም ብዙሕ ዋላ ተፀረቶ። ናሆም ክሰምዓ ስለ ዘይከኣለ ናብ ስድራኣ ክትምለስ ከም ትደሊ ንናሆም ነገረቶ። ይኹን ደኣ እምበር ናሆም ኣይኾንን ካባኺ ክፍለ ኣይክእልን የፍቅረኪ የበላ። እሞ ተፍቅረኒ ተኾንካ መስተገዳዲፍካ ስራሕ ክትሰርሕ ጀምር፣ ፍቕርኻ ብተግባር ኣርእየኒ በለቶሞ እሺ በላ። ግና እዚ ክገብር ኣይከኣለን። ጭቕጭቕ እናበዝሖም ከደሞ ኤልሳ ንስድራኣ ይቕሬታ ሓቲታ ንገዝኣ ተመለሰት። ንስድራኣ ህይወት ከም ዘፅለአታን ጌጋ ከም ዝሰርሐትን ደጊማ ከም ዘይትገብሮን ነገረቶም እሞ ትምህርታ ቀፀለት። ናሆም ናብቲ ዝነብሩሉ ዝነበሩ ቦታ ተመለሰ እሞ ሓደ ደብዳበ ንኤልሳ ብሰብ ለኣኸላ። እቲ ደብዳበ የፍቅረክየ ይቕረ ግበርለይ ይብል። ኤልሳ እውን ሕሉፍናቱ እንዳሰከረት ከምዚ ዝብል ደብዳበ ፀሓፈትሉ። ብዙሕ ግዘ ዕድል ሂበካ ነይረ ስለ ፍቕርና ክብል እውን ተሳቒ። ግና ንስኻ ካባይ ንላዕሊ መስተን ካሊእን መሪፅካ በቃይ ኣኽለኒ ናባኻ ዝምለሰሉ ምኽንያት የብለይን ክትብል ፀሓፈትሉ። ናሆም እዚ ምስ ኣንበበ ከም ዝቕየር ነገራ። ኤልሳ ንናሆም ስለ ተፍቅሮ እንታይ ክትገብር ከም ዘለዋ ምውሳን ኣበያ። ናብ ናሆም ከይትምለስ ከመይላ ንቤተሰባ ቃል ኣትያያ። ካልኣይ ድማ ናሆም ብዙሕ ግዘ ክቕየር እየኢሉ ቃል ኣትዩ ግና ኣይተቐየረን። ፍቕሪ ናሆም ስለ ዝነበራ ብሕቡእ ብሓደ ክኾኑ ንናሆም ነገረቶ። ኤልሳን ናሆምን ብዙሕ ግዘ ብሓደ ስለ ዘየሕልፉ ናሆም እቶም ሕማቕ ወልፍታቱ ተሓቢኡ ምትግባር ቀፀለ። ኤልሳ እቲ ዝነበራ ናይ ቀደም ናይ ትምህርቲ ፍቕራ ተመሊሱ ውፅኢታ ኣስተኻኸለት። ኣብዚ ግዘ ናይ ኤልሳ ድሌታ ንናሆም ክትረሕቆን ክትርስዖን ነበረ። ይኹን ደኣ እምበር
ፍቕርናሆም ዝበርትዓ ይመስል ንኡኡ ምርካብ ክተቋርጽ ኣይከኣለትን ከምዝ እናበለት ሓደ መዓልቲ ኣደ ኤልሳ ኣብ ሓደ ቦታ ባእሲ ናይ መናእሰይ ሪኣ ናሆም ከም ዝበኣስ ዘሎ ኣስተውዓለት ንገዛ ኸይዳውን ዝረአየቶን ጓላ ነገረታ ናሆም ሕዝውን ከም ዘይተቐየረ ሕይወቱ ከም ዘይመሓየሸ ተረድኣ ንናሆም ክርሕቆ ወሰነት ንናሆም ገዲፋ ትምህርታ ቐጸለት ብትምህርታ ጽቡቕን ዝለዓለን ነጥቢ ኣምፂኣ ናይ ወፃኢ ዕድል ትምህርቲ ረኸበት ኣብዚ ሰዓት ናሆም ካብቲ ዝነበሩ እናገደደ ሽጋራን መስተን እናብዝሐ ኸደ ኤልሳ ናብቲ ናይ ወፃኢ ዕድል ትምህርቲ ዝበፅሐ ዓዲ ኸደት ብናሆም ዋላ ተዘይተሓጐሰት በቲ ናይ ትምህርቲ ዕድል ግና ደስ በላ ተሓጓስን ሓዘንን ተፈራረቓ ናሆም ብጣዕሚ ሓሚሙ ሰውነቱ ተዳኸመ ናብ ሆስፒታል ኣተወ ኤልሳ እዚ ምስ ሰምዐት ብጣዕሚ ሓዘነት ግና ናሆም ካብ ኤልሳ ምፍላዩ እናሓሰበ ሓዘነ እሞ ዓርሶ ጥፈአ ኤልሳ እዚ ምስ ሰምዐት ኣብ ዓድማታ ብጣዕሚ ተሳቐየት ሕይወታ ኸጽልዓን ኩሉ ነገር ተስፋ ኸቑርፃን ጀመረ ኤልሳ ንነፍሳ ክትወቅስ ናሆም ብናታ ምኽንያት ሕይወቱ ከም ዘጥፍአ ጌራ ሓሰበት ኤልሳ ካብቲ ዝነበረቶ ናይ ወፃኢ ትምህርቲ ገዳዲፋ ናብ ዓዳ ተመለሰት ንወለዳ ናብ ገዳም ከም ትኸድ ነገረቶም እቲ ገዳም ብዙሓት ፈለስቲ ዝነብሩሉ እንተኾነውን ካብቲ ከባቢ ርሕቕ ኢሉ ኩሉ ሰብ ዝኣትዎ ኣይኮነን ዝነበረ ኤልሳ ናብራኣ ኣብ ገዳም ገበረት ኣብቲ ገዳም ብዙሕ ነገራት ክትረክብ ዋላ ተዘይከዓለት ንፈጣሪኣ እናመስገነት እናጸለየትን ክነብር ጌርዋ ብኸምዚ ኩነታት ግና ሕይወት ስለ ዝኸበዳ ናብ ንቡር ሕይወታ ክምለስ ሓሰበት ናብቲ ዝነበረቶ ሕይወት ተመለሰት ንእስ ዝበለ እንዳሻሂ ከፊታ ክሰርሕ ጀመረት ድሕሪ ዝኹሉ ድማ ትምህርታ ገዲፋ ዶክተር ብዝርኤት ቁጽሪ ሕሉፍና ዘገረት ብዝሓለፈ ሕይወታ ዝወሰነቶ ጌጋ ተግባራት ተናስሐት ንኤልሳ ዝፈልጥዋ ዝነበሩ ሰባት ኣብ ሻሂ ትሸጠሉ ቦታ ክሪእዋ ተለዉ ብኣኣ ይግረሙ ኤልሳ ነገራታ ረሲዓ ክነብር እናፈተነተላ ሓደ ብተደጋጋሚ ሻሂ ሰትየላ ዝነበረ መንእሰይ ሰለናታ ክፈልጥ ክሓታ ጀመረ እዚ መንእሰይ ብጻዕራምነቱን ትሑትነቱን ዝፍለጥ ለባም መንእሰይ ነበረ ኣብቲ ከባቢ ዘለቶ ዓብዩ ትምህርቱ ተማሂሩ ባንኪ ሰራሕተኛ እንትኸውን ካብ ባንኪ ስርሑ ወዲኡ ክወፅእ ተሎ ኣብቲ እንዳሻሂ ኤልሳ ቡን ተይሰተየ ንገዝኡ ኸይዱ ኣይፈልጥን ብኸምዚ መልክዕ ድማ ኤልሳ ነዚ መንእሰይ ተፋሊጣ ስለ ዘሕለፈቱ ሕይወታ ዋላ ሓደ ተየቕርየት ነገረቶ ናይ ባዕላ ታሪክ ምስ ነገረቶ ብጣዕሚ ሓዘነ እዚ መንእሰይ ኩሉ ናይ ኤልሳ ነገር ምስ ፈለጠ ብጣዕሚ ኣፍቀራ ናይ ኤልሳ መልክዕ ዋላ ኸምቲ ናይ ቀደም ተዘይነበረ ጽባቕዓ ግና ዘፍልጥ ነበረ ኤልሳ ዘሕለፈቶ ሕሉፍ ሕይወት እናሓሰበ ክሓዝነላ ክሓስበላን ጀመረ ኩሉ ሸብ ስለናታ እናጨነቆ ምግቢ ምብላዓ ይጥይቓ ኣብዚ ግዜ ኤልሳ ዝመንእሰይ ክንደየናይ ከም ዝሓስበላ እናሓሰበት ደጊሙ ፍቕሪ ሓዛ እዚ መንእሰይ እዚ ዋላ ሓደ ነገሩ ምስ ናሆም ዝመሳሰል ተዘይነበሮ ሕይወት ናይ ኤልሳ ግና ክቕየር ገበረ ኤልሳ ንናሆም ረሲዓ ንዚ መንእሰይ ሕይወት ክትጅምር ሓሰበት ከምዚ እናበሉ ተለዉ እዚ ብናይ ኤልሳ ፍቕሪ ተተሓዘ መንእሰይ
ኣብቲ ስራሕ ናይ ኤልሳ ከፍ ኢሉ ተሎ ኤልሳ ቡና ተኣዚዛ ክተብፅሕ ኸደት። ኤልሳ ልክዕ ኣብ ዝኸደትሉ ሰዓት ሓደ ዕብይ ዝበሉ ሰብኣይ መፁ። ምዝ መንእሰይ እቶም ዓብዪ ሰብኣይ ከዋግዑ ጀመሩ። ወግዖም እናቐጸሉ ብዝኸዱ ቁጽሪ እቲ ብኤልሳ ፍቕሪ ተተሓዘ ስለ ናይ ኤልሳ ጸገማትን ስለ ሓሌቱን ክነግሮም ጀመረ። እዞም ወለዲ እውን ነዚ መንእሰይ ምድማጾም ቀጸሉ እሞ ከም ዝበልዎ ወደይ ለባም ዓብዪ ሰቢኻ ኤልሳ ጓለይ እያ በልዎ። እዚ ዝሰምዐ ኣፍቃሪ ኤልሳ እሞ ብጣዕሚ እንድየ ዝፈትዋ ጓልኩም ክብል ተዛረቦም። ኣብዚ ግዜ ኣቦ ኤልሳ ነዚ መንእሰይ ፈተውዎ። ኤልሳ ካብቲ ዝነበረቶ መጸት እሞ ነቦኣ ብቐስታን ብስክፍታን ተዋግዖ። እቶም ኣቦኣ ከም ዝኽብሉ ነገርዋ፣ ዛጓለይ ሕሉፍ ሕይወትኪ ኣይሐጐሰክን፣ ሕዚ ግና ትሕጐስሉ ሰዓት ኣኺሉ እዩ። እዚ መንእሰይ ለባምን ንዓኺ ዓብዪ ክብሪ ዘለዎን እዩ እሞ ፍቕሩ ተቐቢልኪ ሓዳር ጌርኪ ቈልዑ ክትወልድለይ ይደሊ በልዋ። ንሳውን ፍቕሪ ስለ ዝነበራ ሕራይ በለት። እቲ መንእሰይ ብተሓጓስ ነቦኣ ሓቖፎም። ኤልሳ እውን ናብዓቶም ከይዳ ሓቖፈቶም። እቲ መንእሰይ ናብ እንዳ ኤልሳ ኸይዱ ንቤተሰብ ተላለየ። ሽማግለ ተላኢኹውን ቃል ኪዳን ኣሰሩ። ኤልሳ ጠኒሳ ክትወልድ ትዘጋጆላ። ሕሉፍ ሕይወት ኤልሳ ነዚ ይመስል።